ሴሌብሪቲ ኢቨንትስ ካብቶም ቅድሚ ሕዚ ዝገበሮም ሰፋሕቲ እንቅስቃሴታት ናቱ ኣካል ዝኾነ መድረኽ እዩ ማለት እዩ። የኢትዮጵያና የኤርትራ ግንኙነት ወደ ሰላም ለመመለስ የሁለቱ ሀገራት ህዝቦች አስተዋጽኦ እንዲያደርጉ ተጠየቀ። በኤርትራውያን የሰላም ኮሚቴና በሴሌብሪቲ ኢቨንት አዘጋጅነት በአዲስ አበባ የፓናል ውይይትም ተካሂዷል። በውይይቱ የተገኙት የቀድሞ ፕሬዝዳንት ግርማ ወልደ ጊዮርጊስም የዚህ አይነት መድረኮች የሁለቱን ሀገራት ህዝቦች ለማቀራረብና በመንግስት መካከልም ሰላማዊ ግንኙነት እንዲፈጠር ያግዛል ብለዋል። መድረኩ የሁለቱ ሀገራት መንግስት ለጉዳዩ ልባት እንዲሰጡና ሰላማዊ ግንኙነት እንዲፈጠር የኢትዮጵያና የኤርትራ ህዝቦች ጥረት እንዲያደርጉ የተዘጋጀ መሆኑን አስተባባሪው ጠቁሟል። በአዲስ አበባ የተካሄደው ይህ መድረክም በኢትዮጵያ ያሉ ኤርትራውያን ያዘጋጁትና የተሳተፉበት ነው። በቀጣይም የሁለቱ ሀገራት የሀገር ሽማግሌዎች፣ የሃይማኖት አባቶችና የተለያዩ የህብረተሰብ ክፍሎች የሚሳተፉበት መድረክ እንደሚዘጋጅም ተጠቁሟል። የኤርትራን ጉዳይ የሰላም እልባት እንዳያገኝ የጣረም ጥረዋል፣ ያልጣረም በዛው ዝም ብሎ ግን ትቶታል። ለተከታታይ 20 ዓመታት ሁለቱም የኢትዮጵያ ሆነ የኤርትራ መንግስትም ይህንን ጉዳይ ትቶታል። ህዝቦቹ ግን አሁንም ከመሞት ከመሰደድ እያያችሁት ላለው ፍልሰት እየተዳረጉ ይገኛሉ። ፖለቲካሊ፣ ኢኮኖሚካሊ፣ ሳይኮሎጂካሊ የሆኑ ትልልቅ ኪሳራዎች እየደረሰባቸው ይገኛል። ስለዚህ የመጨረሻው ልናስቆመው ካልቻልን ተያይዘን ከምንጠፋ ቢያንስ ህዝቡን አስተባብረን አንድ ነገር እናደርግ ብለን የተጀመረ እንቅስቃሴ ነው። የዚህ የሴሌብሪቲ ኢቨንትስም አንድ ኦብጀክቲቭ ያልኩት ይህንን ሀሳብን የህዝቡን ጉዳትን የህዝቡን የተበጠሰ ፍቅርን ዳግም እንዲመለስ መንግስታቱ ላይ ተጽዕኖ መፍጠር ነው። ህዝቡ ዝምታውን ሰብሮ መንግስታቱ ላይ ተጽዕኖ እንዲፈጥር ለማድረግ ነው አላማችን። አንድ አላማ ነው ያለን፣ ህዝቡ እየተጎዳ ስለሆነ መንግስታቱ መፍትሄ እንዲያመጡ። ካላመጡ ግን ከዚህ በኋላ ዝም ብለን የምንቀጥልበት ነገር እንደሌለ መልእክት ለማስተላለፍ ነው። ለዚህ ነው ፐብሊክ ሞቢላይዜሽን እያካሄድን ያለ ነው። እኛ ሌላው በትግርኛ ለወንድሞቼ መልእክት አስተላልፋለሁ። ክቡራት ህዋትን ሓተን አጋይሽና ብመጀመርያ እንቋዕዳ ሓመፀኹም ክብል ይደሊ። ከምቲ ካብቶም ዝገለፁ ኤርትራውያን ሓደ ኢና ዘይኮነ ወይ ብባህሊ ናብ መዝቦ ንራኸብ ዘይኮነ ምስ ኢትዮጵያ ሓደ ህዝቢ ኢና ንክልተ ዝተኸፈልና ሓደ ህዝቢ ኣብ ክልተ ሃገር ኢና ክረሐቁን የብሉን ብዙሕ ዘተኣሳስረና ነገር ስለ ዘሎ ከተስምሩ ለይ ይደሊ። ካልእ ናይዚ ዓላማ እዚ ክሊር ዝኾነ ኮንሴፕት ንክህልወኩም እዚ ምሃና ምንቅስቃስ ላዕላዊት ሃገር ኤርትራ ዘኽብርን ላዕላዊት ሃገር ኢትዮጵያ ዘኽብርን ክልቴን ሃገራት ከም ሃገር ዝርእን ኤርትራውያን ከም ኤርትራውያን ኮሚቴ ኣዋቂሮም ነብሶም ኢሎም ክኸዱ ዝደልን ኢትዮጵያውያን ከም ኢሎም ክኸዱ ዝደልን ሴሌብሪቲ ኢቨንትስ ካነ ዝኩሉ ዳተሓባበረ ናይ ፋይናንሳዊ ዓቕሚ ንዝምልከቶ ምስ ኣቶ ዳዊት ዳተሓባበረ ምስ ዝምልከቶ ናይ መንግስቲ ኣካል ናይ ፍቃድን ናይ ካልእ ኣገልግሎታትን ዳዋሃደ ንክመርሕ ዝካየድ ዘሎ እንቅስቃሴ እዩ። ስለዚ ኣብዚ እንቅስቃሴ እዚ ንምስታፍ ይብልከተና እዩ ናህና ጉዳይ ኢልኩም ንምንፃኹም ሕጂ እውን እንኳዕ ድሓን መፃኹም ይብል የመስግን። ካልእ ናብቲ ዓላማ ዝበልናዮ ክንኣቱ ብዙሕ ተባሂል እዩ ብዛዕባ እዚ እንቅስቃሴ እዚ ክርዳና ዘለዎ ግን ህዝብታት ንምዕራት ወይ ዝተባእሰ ዝብሎ ኢልና ናምን ኣይኮና። ንሕና ህዝብታት ኣይተባእሱን ኢልና ካብ መነሻ ናምን ሰባት ኢና። ነገር ግን ብገዛ ድኽመትና ተደራጂና ዝተደራጀወ ሓሳብ ሒዝና ክንቃነስ ብዘይምኽኣልና መንግስትታት ክፈትሑን የሚልና ስለ ዝደቀስና ኣብ ሽግርና ልዕሊ ሽግር እዳበፅሐ ስጋብ ሕጂ እንዳተከራረወ የጥፋኣና ስለ ዘሎ ቅድሚ ምጥፋእና ሓደ ነገር ንግበር ኢልና ናብ ምንቅስቃስ ዝኣተና ሰባት ኢና ኩልና። ስለዚ ናና ዓላማ ኢልና ንሕዞ ዘለና ብኢትዮጵያውያን ኮኑ ብኤርትራውያን ከም ሴሌብሪቲ እውን ህዝብታት ኣይተባእሱ ዝዕረቁውን ነገር የለን። ነገር ግን መንግስታት ክዕረቁ ስለ ዘይከኣሉ በደልና ወለደው ክብል ስለ ዘይክእል ኣብ ልዕሊ መንግስታትና ፀቕጢ ንፍጠር ዝብል ዛዕባ እዩ ኩሉ ግዜ ናና ዛዕባ እና ኤርትራና ኢትዮጵያ ኣተጣላ በታሪክ ንባረ ዝጠርቲ ይኖር ግን ተለያየ
ይሆናል ብዬ እምነት አለኝ።